በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ሰላም ናይ ዩቲዩብ ቻናል ተኸታተልተይ ክብራት ኣሕዋተይ ከመይ ፀኒሕኩም? ጓዕፅሕኩም ንሻውዓይ ሰሙን ዓብይ ጾም ኒቆዲሞስ ዝብል ለመዓልቲ ከዓ ሒዘልኩም ቀሪበ ኣለኹ። ናብኡ ከብለኩም ዘይተወለደ ዳግመ ይርኢያ ለመንግስተ እግዚአብሔር ሰብ ካልኣይ እንተ ዘይተወሊዱ ለመንግስተ እግዚአብሔር ክሪኣ ብፍጽም ከም ዘይኽእል ብሓቂ እብለካ ኣለኹም። ዮሐንስ ምዕራፍ 3:3 ኒቆዲሞስ ካብ ፈረንሳውያን ዘርኢ ዝተወለደ ናይ ይሁድ ሓለቓ መምህር እዩ። ኒቆዲሞስ ሳንሄድራ ብምባል ዝፍለጥ ናይ ኣይሁድ ሃይማኖታዊ ባይቶ ኣባል ነበረ። እዚ ናይ ኣይሁድ ሃይማኖታዊ ባይቶ 70 ሰባት ዘለዎ ኮይኑ ብዝኾነ ሃይማኖታዊ ሕጊ ዝወሃበሉ ናይ መወዳእታ ውሳነ ዝውሰነሉ ባይቶ እዩ። ኒቆዲሞስ ብጣዕሚ ሃብታም ብዙሕ ገንዘብ ዝነበሮ ሰብ እዩ። በአይሁዳውያን ገንዘብ ዘለዎ ፈላጥ ምሁር ሰብ ተረኺቦም ስልጣን መሃብ ምሻም ባህልን ሕግን ነይርዎም እዩ። ናይ ህዝባዊ ጉዳይ ዝኾነ ብምሉእ ናብ ዝምልከቶም ናይ መንግስቲ ሰብ ስልጣናት ናይሮም መራሕቲ ኸይዶም ፍታሕ ይረኽቡ ማለት እዩ። ነገር ግን ሮማውያን ናይ ኣይሁድ ሃይማኖት ብውሽጢ ሰሪሖም ባዕሎም ክፈትሑ ሪኦም ውሳነ ክህቡ ዝኽእሉ ናይ ሮማውያን ኣመሓደርቲ ተዘይተቃዊሞም ጥራሕ እዩ ዝፈቀደሎም። ኒቆዲሞስ ብጣዕሚ ሕገ ኦሪት ዝፈልጥ ዝተምሃረን መምህር ዝነበረ ሰብ እዩ። ኒቆዲሞስ በአይሁዳውያን ዓብይ ሰብ ዝተምሃረ ሊቅ እዩ። ኣይሁዳውያን ድማ ንኢየሱስ ክርስቶስ ከም መምህር ዘይቆፀርዎ ዘይተምሃረ ሰብ እዩ ኢሎም ይሓምይዎን ይጸልእዎን ነበሩ። ካብ ገሊላ ነቢ ኣይወፅን እናበሉ ንመድሃኒና ዓለም ኢየሱስ ክርስቶስ ስሙ የጸልምዎ ነበሩ። ኒቆዲሞስ መምህሮም ግና ብለይቲ ጸልማትን ኣራዊትን ተዘይፈረሐ እናኸደ ዘድልዮ ይሽምትን ይመሃርን ይጥይቅን ነበረ። ካብ ወገን ፈረንሳውያን ሓለቓ ኣይሁድ ዝኾነ ኒቆዲሞስ ዝበሃል ሰብ ነበረ። ንሱ ብለይቲ ኣራዊት ጸልማት መንገዲ ፍርሃት ኩሉ ክኢሉ ናብ ኢየሱስ ክርስቶስ መጺኡ መምህር ብዘይ እቲ እግዚአብሔር ምስኡ ዝኾነ ሰብ ነዚ ንኻልእ እትገብሮ ዘለኻ ተኣምራት ክትገብሮ ዝኽእል ሓደ እኳ የለን እሞ ንስኻ ካብ እግዚአብሔር ዝመጻኻ መምህር ምዃንካ ንፈልጥ ኢና በሎም። ኒቆዲሞስ ናብ ኢየሱስ ክርስቶስ ብለይቲ ምኻዱ ቤተሰቡ ኣዝማዱ ናብ ፈረንሳውያን ወገን ስለ ዝኾኑ ኣይሁዳውያን ድማ መምህርና ሊቃና ኢሎም ዝምክሕሉ ስለ ዝነበሩ ኸይርኡኒ ዝብል ስግኣት ስለ ዝነበረ እዩ ብለይቲ እናኸደ ዝጥይቕ ዝመሃር ዝነበረ። ከምቶም ካልኦት ፈረንሳውያን ኒቆዲሞስ ንኢየሱስ ክርስቶስ ዝቃወም ሰብ ኣይነበረን። ካልኦት ናይ ኣይሁድ መራሕቲ ከም ዝገብርዎ ኣይገብርን። ንመድሃኒ ዓለም ኢየሱስ ክርስቶስ ፈረንሳውያን ብዘረብኡ ከመይ ገይሮም ከም ዘጋጊይዎ ኸይዶም ተማኸሩ። ጀልማቴዎስ ምዕራፍ 22 ፍቅዲ 16 ብክርስቶስ ዝኣመነ ሰብ እንተሃልዩ ካብ ምኩራብ ከባረር ኣለዎ ዝብል ሕጊ ኣይሁዳውያን ኣውፂኦም ስለ ዝነበሩ ካብዚ ብምልዓል እዩ ብለይቲ ናብ ጸልማት ክብደት ተዘይፈርሐ ብምኻድ ክመሃር ናብ ኢየሱስ ክርስቶስ እናኸደ ዝሓትት ዝጥይቕ ዝነበረ። ኒቆዲሞስ መጀመርያ ፈራሕን ተጠራጣርን ብባዕሉ ዝኣምን ቀይሙ ዘይኸይድ እንተኾነ እኳ ብመወዳእታ ግና ኣብ ኢየሱስ ክርስቶስ ጸግዒ ምስቶም 12 ሐዋርያት ደቂ መዛሙርቱ ብዝበለጸ ንጎይታ ተኣማኒ ሰብ ኮይኑ ተረኺቡ እዩ። ኒቆዲሞስ ትቐድም ብለይቲ ጸልማትን ኣራዊትን እናተዳፍአ ናብ ኢየሱስ ክርስቶስ መጺኡ ዝመሃር ዝነበረ ኒቆዲሞስ እውን
450 جرام زأكل كربي مسشتو زتحاوس حيزو مزا نسجا يسوس كريستوس وسيدوم كاكمتي لمادوم أجانينزا أيهود مسشتو بحدش حلبا ماي زيت عامة جرام جنزوو يوحنس 19 فقدي 39-41 باريا قوس بمقداسية درست كم زيبل كم يوسف نيقديموس إلا جنزوه لسجاك بكما جنزكموني سجاية بسدنات كما هو أنا بركمو ديفا منفرة سفر سماياوي كم زبل كايوم كم يوسف كم نيقديموس جبرنا بمحرت كفوسنا كبصلاي أدحننا آمين أيهود قويتانا سقيلهم مستقتلوه تحريو يوسف نيقديموسن استبهالو عبيتي سوات كم مسكال أوريدهم كم حقوم جنزوه لبو لصادق وكل لكما أنبسا كم زبل استو زرخبو كرخبنا ايو تزيبلو مس بيلاطوس تخصيصهم كم مسكال أوريدهم بخبري جنيزهم بحدش نسألا كجنزوه خلو أنبسبسا عينته اجزي يسوس كم زبل عينتو لز أبيلو ريام قدوس እግዚአብሔር ቅዱስ ኃያል ቅዱስ ሕያው ዘይመውት እናበልኩም ግነዙኒ እምበር ከም ሩቅ ብእሲ ወይ ከዓ ከም ታራሰብ ስኽ ኢልኩም ትገንዙኒ ኣለኹም በሎም بفطنة او يوسف ونيقوديموس بكما أكبركموني وسمكموني وجنسكمو سجاية بسدنات كما هو أنني أكبركمو واسمكمو وأنا بركمو ديفا من برا سفر سماياوي إلى موام إيو ويتا مدهنينا عالم يسوع كريستوس نيقوديموس فرنساوي سلازخنا حدا سبنا يا يهود حقن ناي عبيتي عدي سرعتن بزقبا زحلوه دحنت كم زراكب يأمن زنبر سبيو خمو سلازخنا كم حدا أيهود دحنت زراكب حقن سرعتن بمحلاو إيو زدحن إلو يأمن زنبره سب كم مخانو كابلبو يأمن نبره زي سب كابلبو እግዚአብሔር بمئزاز نمن قسته سمايات نمئتاو زاد اللي سب مخانو بعل ኢየሱስ ክርስቶስ ይፈልጦዩ ኢየሱስ ክርስቶስ بعلو خافتا اوان اتيا جميرو መንግስተ ሰማያት ቀሪባ እያሞ ንስሐ እተው እናበለ ክሰብኽ ጀመረ ወንጌል ማቴዎስ ምዕራፍ 4:17 መንግስተ ሰማያት ወይ ከዓ መንግስተ እግዚአብሔር ማለት ሓደ እዮም ኒቆዲሞስ ከዓ ሰበከ ምስዓበየ ከመይ ኢሉ ኻላይ ክውለድ ይኽእል መሊሶና በፃን ንኡ ከአቲ ክውለድ ዶ ይኽእል እዩ በሎ ኢየሱስ ክርስቶስ ድማ ከምዚ ኢሉ መለሰ በሐቅ ብለካ ኣለኹ ሰብ ካብ ማይን ካብ መንፈስ ቅዱስን ተዘይተወሊዱ ናብ መንግስተ እግዚአብሔር ከአቱ ዝኽእል ኮተ የለን ስለዚ مدهني عالم يسوع كريستوس بعلو كام ماين كام منفس قدسن كل تلدت تزيتوليدو عيد حنن مالت بسجا كاب سبعين كاب سبعيتن كم زولت كله بمنفساوي لدت كام ماين كام منفس قدسن كولد علوا بماي كنت ماك خلنا كام منفس قدس توليدنا ناي منفس قدس محدري ولد نبهال تمكات بماي زخانلو مخنيات بعيننا النارنايو اتماي اكلنا خفسس خلو بعيننا زين رأيو منفس قدوس مسيو ام منفسنا ايوتنا يوحد يحدر مالتيو نيقوديموس دليو حدش حقي تزيكونه
حدش لب يزدليه بإግዚአብሔር ተቀባልነት ክረክብ بእምነት ናይ ውሽጢ ተፈጥሮ ዝغيرሉ حدش መንፈሳዊ ኃይሊ አድልይዎ ነበረ ሓደ ሰብ ባዕሉ ስራሕ ጽቡቕ ብምግባርን እምነትን እንተሃልይዎ መንግስተ ሰማያት ይወርስ እዩ ንክርስቶስ ብምእማን ብጸጋ ኢኹም ዝደሓንኩም እዚ ከዓ ውህብቶ እግዚአብሔር እዩ እምበር ካባኻትኩም ኣይኮንን ኤፌሶን ምዕራፍ 2 ፈቅዲ 8-10 ትካብ ስጋ ዝተወለደ ስጋ እዩ ትካብ መንፈስ ተወለደ ከዓ መንፈስ እዩ ካልኣይ ክትውለዱ ኣለኩም ስለ ዝበልኩኻ ኣይትገረም ንፋስ ናብ ዝደለዮ ይነፍስ ድምጽ ከዓ ትሰምዕ ካባይ ከም ዝመጽእ ናበይውን ከም ዝኸይድ ግና ኣይትፈልጥን ኢኻ ኩሉቲ ካብ መንፈስ ቅዱስ ዝውለድ ድማ ከምኡ እዩ ኢሉ መለሰሉ ካብ አቦናን ካብ አደናን ክውለድ ከለና ዝተወለድናሉ ስጋ ኮይና ኢና ተወሊድና ከምኡ ድማ ካብ መንፈስ ቅዱስ ተዘይተወሊድና መንፈሳውያን ናይ እግዚአብሔር መንግስቲ ክንከውን ኣይንኽእልን ኢና ንሕና ዝወሰንና ካብ ዝተወለድናሉ ቤተሰብ እዩ ካብ ስጋ ስለስተወለድና ናይ እዚ ዓለም ኃጢአት በደል ዜጋ እንከውን ማለት እዩ ናይ እግዚአብሔር መንግስቲ ዜጋ እንከውን ተኾይና ኃጢአትና በደልና ስለዘቀተለና በአካል እኳ ተዘይሞትና በሐሳብን በመንፈስን ክንቀትሎ ናይ ግድን እዩ ንፋስ ንምሕረት ጥራሕ ኣይኮነን ዝለኣኽ ብመዓት ወላይ ይለኣኽ እዩ መንፈስ ቅዱስ ኃይልን ጥበብን ምሽጥርን ንስሃን መንፈሳዊ ህይወት ይህብ እዩ ንሱ ጥራሕ ኣይኮነን ዓመፀኛታት ሰባት ይኹን ፍጥረታት ንእግዚአብሔር ዘይእዘዙ ተኾይኖም ከም ዘይነበሩ ገይሩ የጥፍኦም እዩ ናይዚ መረጋገፂ ግብረ ሐዋርያ ምዕራፍ 5 ፈቅዲ 3-11 ዘሎ ምንባብ መረዳእትኡ ይርከብ እዩ ኒቆዲሞስ መድኃኒ ዓለም ኢየሱስ ክርስቶስ እንታይ ንማለት ከም ዝደለየ ብፍጹም ኣይተረድአናን እዩ ኢየሱስ ክርስቶስ ኒቆዲሞስ ከምዚ ብምባል ሓተቶ ኒቆዲሞስ ከዓ እዚ ደኣ ከመይ ኢሉ ክኸውን ይኽእል በል ንስኻ መምህር እስራኤል እንትትኸውን ከመይ እዚ ነገር እዚ ዘይትፍለጥ ከምቲ መንገዲ ንፋስ ዘይትፈልጥ ከምቲ ዕጽምቲ ኣብ ከርሲ ጥንስቲ ከመይ ከም ዝወጥን ዘይፍለጥ ከምኡውን ንግብሪ እቲ ኩሉ ዝገበረ እግዚአብሔር ኣይትፈልጦን ኢኻ መክበብ 11:5 ብሓቂ ብለካ ኣለኹ ንፈልጦ ንክንዛረብ ዝረአናየውን ንክንምስክር ንምስክርነትና ግና ኣይተቀበልወን ኢኹም መድኃኒ ዓለም ኢየሱስ ክርስቶስ ኒቆዲሞስ ክብሎ ከሎ ዝተዛረቦ ኃይለ ቃል እዩ ስለ እግዚአብሔር ከምቲ ንስኻ ዝተሓስቦ ጥራሕ ክኸውን ኣይኽእልን እዩ ንሕና ግና እንፈልጦ ክንናገር እዚኣተን መንፈሳዊ ነገራት ርኢናየን ጥዒምናየንን ኢና ስለ ንሰብ እንዛረቦ ብግምት ኣይኮነን እንፈልጦ ግን ኣሎ እግዚአብሔር ከዓ ምስ ኩሉ ክብሪ ብቅድሜኻ ክሓልፍ እዩ ብቅድሜኻ ክሓልፍ እንተኾይኑ እንተለኹ ከዓ ስመይ ስም እግዚአብሔር ክእወጅ እዩ ነቲ ጸጋ ክህቦ ዝደለኹ ጸጋ ክህቦ እየ ነቲ ክምሕሮ ዝደለኹ ድማ ክምሕሮ እየበሎም ዘጸአት ምዕራፍ 33 ፈቅዲ 19-20 ኣብ ሙሉእ ዓለም ዘለው ሰባት እግዚአብሔር ንምፍላጥ የድልዩ እዮም እዚ ድማ ብዝተፈላለየ ናይ ሃይማኖት ትምህርቲ መሰረት ብምግባር ናይ እግዚአብሔር ሃለዋት ብመጠን እንተኾይንኻ እኳ ፍልጠት ክረኽቡ ገይሮምዎም እዩ ኮይኑ ግና ስለ እግዚአብሔር ዝረኸብዎ ፍልጠት እቶም ዝበዝሑ ካብ ሓቂ ቁኑዕ መንገዲ ምኻድ ኣብይዎም ጥውይዋይ መንገዲ መሪጾም ሕጂ ኾላይ ይጓዓዙ ኣለው ከምቲ ኒቆዲሞስ ቁኑዕ መንገዲ ምጓዓዝ ኣድላይ እዩ አሜን ከምዚ ኢለና ተቀድስ ቃሉ ናይ ቃል በዓል ቤት እግዚአብሔር አምላኽና استخبرن استمسكنني هون بخالي فيديو اسكاز مص سناي قنيات